ሓደ ካብቲ ወግዒ ከዓ ከብቲ ብጓሶት እናተመርሓ በብጉጅለአን ውድድር የካይዳ እዚ ቅድድም ከብትን ጓሶትን ሁር ይበሃል ኣብዚ ውድድር ዝሳተፉ ጓሶት ከብቶም ሸላሊሞም እዮም ዝቐርቡ እቲ ውድድር ልክዕ ሰዓት 3 እዩ ዝጅምር ህዝቢ ከዓ ኣብ መጀመርን መዛዘምን ናይቲ ውድድር ኮይኑ ድጋፉ ገለጽ እቲ ውድድር ሓደገኛ እኳ እንተኾነ ኣጓብዝ ሓይሎም ዝገልጹሉ ምርኢት ስለ ዝኾነ ብሓያል ተወዳዳሪነት እዩ ዝካየድ እቲ ነታ ውድድር ዝዕወተላ ጓሳ ኣብ ቅድሚ ህዝቢ ወፂኡ ተሮፕ እናበለ ይድብል